مزوم هزب زيهم قطيمك أيواتسان بركز ولا سب شعبيات تجوين نفيلمون كتوسر تفعلها دس زبل حبريتا كوينات زي حسابيو أمان بأمان بلسقنا تسعيرو سلام تعني هبلي أعمل لعالم كنكم نزل channel زديكات تروز لهم زي channel أب هلون وقتهم كنا تعمل كتير بتقرن يازم حلال فلكم زينا تجيو نزل channel زي حدش تزهونكم سبسكرايب مقار بيت سبي خنو قل تفون نخواتهم نايدو الملكة أي ترسيهم سلام نمسا وشتاع عقم خايزم صو لمين كات مهليل كات محسين كا أبزخونا علم أبزخونا عدي أبزقوان زي بفلا يوزلنا له زمن سلامون أيوه سلامون كتمس أنت خوينكا كم زيت أورطن كرجاجو صلوا نسألاتها زم هزب زيهم قد إنكا أيواتسان بسلامة ومن قد ترحينا خنفتح النخل زقبا إلهم كأمن اللوم نصن ممساخة وشتوا عمتك كتان نسألك أبزع عالم زيا أبزق وانزي سلام يخون لمعات يخون كالي يخون زمس وشتوا عقم استهانس وشتوا عقمي سلازي وشتوا عقمنا نمهنا أبن نجورز لنا ربرب محبرسب نقد تقرأي كسب حزي نمخته تسكيمو ناي حبرتسبنا ناي حزبنا تصقم تسكيمو ناي تمزابلتنا تصقم تسكيمو كل نجار كيلو أبز درجة زي بصحيو أبز وان زيون زلوا تصقمات بزقبا نردائنا قبل عدا تدراري بوو compound interest يخفل بخوينا زعانو استور رهفتو بزين حسيا خافتو تحرجو خفل كم استفردوا نفلتينا زي تاي زرينا مسار راح يكون الموضوع بركز ولا سب شعبيات تجوين نفيلمون كتوسر تفعلها معات كاب عدقرات كاب شرارو تجوين يوي ولا دحرص مدون يزبلك هذا الله مغنياتهم انت امز غورو هيمان ترافيك كونتراباند يوم زولو ግን ببوليتيكال بالزعمه فلالا يا دحرص مدون سي شعبيا سروح يسرح له دسيم تزاد شعبيا وصي يوم زلوه شعبيا وصي يوم زلوه بتاع مزقر مكانه جزا يبدوي زلام بس أوريج كاي ناتي تحيزوا وزن بربو تحيزوا فدرال منجستي حبيرهم كسر حقلو زقتوا بوتا إني أحجبون مالت وعلى أرجع رسترحونا يكون سلزي لنجار زي سمدوز بحال مسلام الزرق من وراء أفريقيا الزرق بمسارته سلام أو زخانة لمعاتون سلزي يتأكم تهزبون أي بولون ناو السودان سراويتنا لأخذ وجلة صمدون ناي السودان من قصني على البرهان أكلت صمدوس لزخانة عرم سبعة ونير أيقد محزي عرم أساس لسه حسي دومالو كالتون أم خد مدلوي زلوا عرم أساس لسه كابت جراي بإيرترا غيرو ناو السودان وسيدو بالسودان وجن موسي بشارينا ناو حمارة قصنا بنا إثيوبيا جزء آتيو نسمع كلاكي واقع وتقدر كحد عدل خالي عدن قصة إسكا سلسة هجرات زنخ وتقدر قصة إسكا موجع علم لخاوي فتعرض على النتي تيروريزم سلازي زي بتاع حدا جنيا هزبناون حدا جنيا هزب تجري يقبلون هزب إثيوبيا يقبلون حق من قصة وتحسس بسمي عالم لخ ناي لو علوي جزءات حيسو تتسم زلوا علم لخاوي ناي يشبار ناي بعد مفتاح تيروريزم يو كاوزي توجيس من قصة أمريكا كالت ناي علم لخ أكلاتون نزي ناي تجري زلوا ناي تفاعل بجلة ما تنقطع الهوس أنا حمي جنا توظف من قصة ملسية يقول كله حدا بريتوريا تفرسوا نوع البريتوريا حدا جزء تنقص أسيت تجورو زبل حورات أوروبا تزاريوي من قصة إنجليز من قصة أوروسي من قصة كندا من قصة أمريكا ومترجع جامي أكسبات بملأخ زي أي خوونين يلوم من قصة تناوسو تعريو أفريسو من قصة مثلته من قصة مثلته الناس ناي حفصة ناي مقفاف أواجات مسوسو كينات بتين مولع مسجمرو من قصة أمريكا مجلس أوسي ناي فيزا ريستريكشن سجون كمالتي قبل العلم راح تحوي حتى قبل العلم مسؤول من قصة أسوق أكلات بيتصورون ناي فيزا أجدا نفتح عدقياتو كل مجلس أوسيو سجون توصيله هذي قال لي الدبلوماتيك ترجمة ولا كتمخصوم زوج لو زيناتات قبل علي منبر السلامة مرحتي فتنة قتلت كم استجابرة لو ما أنتي من جتاتنا يحبروا له أتي فتنة قتلت استجابرة تمالي ليتي ناولومي على حدا زوجح كبابي شدشان فرقانيو أيتي نعم منبر جزء أمنا تقص خمس حدرة قبل علي بتصو أبونا ناتنا إيلن قبل علي بتصو أبونا عرقاونيو صحفي منبر السلامة أيتي ناس تقص لهم حديرو
استغبار زي قدم حزي بصو أبونا ناتنائيل قفا بعل الدوي وليلهم كم استقاوموا زفلت كوينو ننبع على ستالين أزوم أبوزي عاوز قربا سلسته معلتي يقرتا تزي حاتيتهم نو علم حدقه خمس مصمون ننو على ستالي ام ميديا تغتيرهم يزارو نيرهم ازي تغبار زي بطعمي حدقنيا تغباري اب لعلي ናይ ሃይማኖት ቦታት ከምዚ ፈተነ ቅጥለት ምግባር ኣብ መንበር ገዝኦም ምስልታት ይወጽሎ ብጣዕሚ ጌጋ እዩ ነገር እዚ ህዝቢ ኣክሱም ብሙሉኡ ክቃወሞን ነዮ ብሙሉኡ ህዝቢ ትግራይ እውን ክቃወሞን ነዮ ዝተግባር እዚ ልክዕ ኣይኮነን ዘምሳት እዚኦም ግፋስ ተቃወመ ኣመራሕቲ ሃይማኖት ከምዚ ዝጨከኑ ንተብታሕቲ ዘሎ ሰብ ከመይ ከም ዝገብርዎ ፍሉጥ እዩ ሰላም ንዓድና ደስ ዝብል ሓበሬታ ኩናት ዘይሕሰብ እዩ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ጄ ማሲንጋ ኣብ መበል 250 ዓመት ናጽነት ሃገሮም ኣብ አዲስ አበባ ኣብ ዘስምዕዎ መደረ ኣምባሳደር ኣሜሪካ ኤርቪን ማሲንጋ ስለ ምዕራብ ትግራይ ዘመሓላለፍዎ ቁልፊ መልእኽቲ ናይ ምዕራብ ትግራይ ጉዳይ ብኩናት ወይ ብሓይሊ ዘይኮነስ ብፕሪቶሪያ ስምምዕነት መሰረት ብምይጥን ብሕጋዊ መገዲ ክፍታሕ ከም ዘለዎ ኣጥቢቑ ኣሎ ኩሉ ወገን ኩናት ዝቕስቅሱ ምኽንያታትን ክያዱታትን ጠጠው ከብሉን ናይ ሲቪላት ድሕነት ክሕለውን ወሲኹ ብምሕባር ናይ ኣሜሪካ ዋና ቅዋም ስምምዕ ፕሪቶሪያ ሙሉእ ብሙሉእ ክትግበር ናብ ኩናት ምምላስ ከም ዘይሕሰብን ዝሓስብ ሓይሊ እውን ከም ዘይእገስን ኣብ ትግራይ ዘሎ ናይ ድሕነት ፖለቲካዊ ቅልውላውን ክፍታሕ ዝተፈናቐሉ ወገናት ውሕስ ብዝኾነ መንገዲ ናብ መረበቶም ክምለሱ ዘጠቃልሉ ምዃኖም ኣብ መዓልቲ ናጽነት አሜሪካ ኣብ አዲስ አበባ እንትኽብሩ ዝተገለጸ እዩ እንደሰማችኋት ነው የስብሐት ነጋ ምንድነው ይባላል አሽከር ነው አሽከር እንግዲህ አባቱን ይመስላል ማንኛውም ልጅ አባቱ ነው ይመስላል ማንኛውም ይሄ የአፄ ዮሐንስ ምስክርነት ይሄ ወልቃይት ምስክርነት አፄ ዮሐንስ ይሄ የጽሁፍ ደብዳቤ የጻፉት ለአንድ ልጅ የጻፉት አፄ ዮሐንስ ከአባቱ ሚካኤልና ከእናቱ ስላስ በላይ በተቀባ በመንፈስ ቅዱስ እንደ ግጥም ነው ባይዘው ሽጊያ ተቆጥቶ ሲገሰግስ ተቀብሎ ሰጠው ባመጣው ርሳስ አሂዶ ሰጠው ለነፋስ አሳስ ወንዱ በጥይት ሲጨርስ አሉላም ከዚያ አሽከሩ ሲጨርስ በለው ጣለው ሲሉ መልአኩ ሲመስሉ እዚያንም ስትዋጋ ነበር ከመተማም ስትዋጋ ነበር ክተት ሲሉ ተበትኖ ቀረ አጋይ ይላል እንግዲህ ንባቡ ከይቅርታ ጋር ማለት ነው ምክንያቱም የድሮች ነው ከአዋሽ ተሻግረው ቢሰዷቸው እምቢ ቢያስሯቸው እምቢ ከዚያ ወደቁ እንደ ጥንቢ ትግሬ ተገዛ በወሬ ሸዋም ተገዛ በወሬ ጎጃም ተገዛ በወሬ ወልቃይትን ተገዛ በወሬ ይላል ወርታሽ ያለው በወሬ የቀረ የለም ይላል በወሬ የቀረ የለም ያለ መሐመድ አንበሬ ይላል ወርታሽ ያለው እንግዲህ አንዱ እዚህ ግን ወልቃይት ነው የትግሬ ቢሆን ምዕራብ ትግራይ የሚባለው ወልቃይት እንደሚሉት በትግሬ ለምን ትግሬ የሚባለው አድዋ እንደርታ አጋሜ ሰምቤን ነው የትግሬ ጾም ትግሬ የሚባለው ማለት ይሄን ወልቃይት ከትግራይ ለብቻ መሆኑ እንደ ጎንደር ገብቶ ያለው ይሄ ነው የአፄ ዮሐንስ ደጋግ ነው እንግዲህ አብራሩት ኮሜንት ማርኩ ድሮ ነው ግጥም ነው በጣም የሚገርም ግጥም ነው ደስ ይላል እና ደግሞ አሁን ደግሞ ወደ እንትን እንሄዳለን ወደ ዋናዎቹ ወደ ገለልተኞች የጻፉት በመጽሐፍ እስኪ እንመልከት እዚህ ዮሐንስ አፄ ዮሐንስ የሰጡት ምስክርነት እና ደግሞ አሁን ወደ ገለልተኞች መጽሐፍ ነው ይህ መጽሐፍ ሩስ ምናብስና ይላል የአቢሲና መንገዶች ላይ የጻፉት ጊዜያውያን ናቸው ባዚ ጊዜ ኖቬምበር 26 1867 ለግርማዊቷ በጣም የተመሳ ወደ 110 ምናምን ገጽ 188 ገጽ እንሄዳለን እዛም እሺ ይህ ገጽ 86 ነው
ምን ይላል ከላይ ያለውን እንግዲህ ተንቤን ማምን ከላይ ናቸው እነዚህ የሚለፋቸውና ፕሮቪንስ ኦፍ ትግራይ የሚለው የስሬ አውራጃ ነው። ምክንያቱም ከአማራ ጋር የሚያዋስነን ሽሬ ነው። ወልቃይት ወደ አማራ የሚያዋስነን ሽሬ ነው። ፕሮቪንስ ኦፍ ትግራይ ስሬ is founded the north by the Chagla, on the west by the Tekkeze, Asmerozine, Ayyimasma, on the south by Adit and Kambe, on the east by Aksu. በዌስተርን በዚህ በምዕራብ ተከዜ ያዋስነዋል። አየው ፍሬ የሚዋሰነውን በሰሜን በቻግላ በምዕራብ ደግሞ ተከዜ በሳውዝ ወይም በደቡብ አዴትና ተንቤን ያዋስኑታል። በምስራቅ ደግሞ በኢስት ደግሞ አክሱም ያዋስነዋል። ማን ነው ያለው? ይሄ እንግሊዛዊ ነው የጻፈው፣ ኢትዮጵያዊ አይደለም፣ አማራ አይደለም። አማራ ነው የጻፈው እንዳትሉ እንግሊዛዊ ነው የጻፈው ማየት ይቻላል። አይ ውሸት ካላችሁ ደግሞ ነው አይመለከተንም። እሺ እንቀጥል። እሺ ገጽ 192 ደግሞ ሲል ተከዜ and from source of the dam which diminishes the rapidity of the current the ተከዜ separate Tigray from Amhara in the rain ይላል። አዮ separate Tigray from Amhara in the rain ምን ማለት ነው? in the rain ማለት አሁን እንግዲህ ሐሳቡ ይሄ ተፈጥሯዊ ማለት ነው። ሐሳቡ ለምሳሌ አንድ የምትሄድበት መንገድ እሳት ካለው እሳት እስከሚጠፋው ድረስ መቆየት አለበት። የምትሻገረው ወንዝ ደግሞ ማዕበል ወይም ይሄ ጎርፍ ካለው ጎርፉ እስከሚቀዘቀዝ ድረስ መቆየት አለበት። ካልቆየ ይዘው ይሄዳል ማለት ነው። አይ ብሎ የምትለው ነገር የለም። ይሄ ተፈጥሯዊ ነገር ነው። ምን ይላል? ተከዜ and forms the source of the dam which diminishes rapidity of the current the ተከዜ separate Tigray from Amhara እዚህ በላይ ምን አይነት እንትና ምንም ይወጣው አላውም። በቃ ትግሬና አማራ የሚያዋስነው ቦታ ተከዜ ነው ይላል። 188 ደግሞ ራሳቸው አንወሩ ፕሮቪንስ ኦፍ አምሃራ ይላል። ሰሜን፣ ወገራ፣ ወልቃይት፣ ዋልድባ በሙሉ የአማራ ቦታዎች እስከታችን ያሁን ይቆርጨው ነው እንትን ያልኩት ማለት ነው። ከታች ሁሉ አንብቡት። እንግዲህ ይሄ በቀይ መስመር የሚታይ ነገር ነው። 10 ጊዜ እነዚህ ሰዎች የትግራይ ነው ወልቃይት ምናምን ምዕራብ ትግራይ ከእንግዲህ በኋላ ያው ተከዜ ነው የሚያስታርቀን ተከዜ ነው ወንዛችን ደንበራችን። እንግዲህ በኋላ መፈራገጥ አይቻልም። አማን በአማን ብልጽግና ተሳዒሩ አሚን ባዕሉ ከም ታቡኡ ዝብላ ዝነበረ መንግስቲ ኃይለ ማርያም ወያነ ሱዳን ኤርትራ ሻዕብያ ዝብላ ዝነበረ ናብ ንዛዜ ኣትዩ ህወሓት ሰራዊት ትግራይ ህዝቢ ትግራይ ከም ሕሩጭ ተበቲኑ መሊስና ሕሩጭ ክንገብሮ ኣይንኽእልን ዝበሎ ናይ ሎሚ 5 ዓመት ሎሚ ዝበላ ረኣይዎ። ትግራዋይነት ኣይሰዓርን ክንዲ ፀበበ ይፀብ ክንዲ ዝተሓላለኸ ይተሓላለኽ እኮ ኢሎም ወለድና። ፀላእቲ ናይ ምስዓር ሲስተሙ ናይ ተፃዋርነት ዓቕሙ ዝበረኸ ምዃኑ ብደንቢ ዓለም ዝፈለጦ ጅግንነት ዝሰርሐ ህዝቢ ትግራይ ሎሚ ብልጽግና ዝተሰዓረ ምዃኑ ባዕላ ኣሚነን ዳኽልተ ወርሒ እዚኣ እውን ዝሕክማ ይመስለኒ። ሰላም እየ ዝደሊ ገልመለ ይብለሎ። ሰላም ዝደሊ እንተኾይኑ ሕቶታት ናይ ትግራይ ኣብ 24 ሰዓት መሊሰየን ኣለኹ እያ እዚኣ እንተኢሉ እውን ከም ዘይመሓር ስለ ዝፈልጥ ክብላ ይኽእል። ዝሞተ ምዃኑ ግን እቲ ፓርላማ ይፈልጥ፣ ኩሉ ይፈልጥ። ተስፋ ዝተቆረፀሉ
ግዜ ኮይነሎት ግዜ ስለዚ ንሕና በተለይ ናይ ኣምሓራ ክልል ኣብ ግዛኣት ትግራይ መፅኡ ስለ ዝገውነየ ፈራዕራዕ ስለ ዝበለ ከምኡ ኢልካ ከም ዘይንበር ኣብቲ ፓርላማ ተዓዚቦ ይኸውን እዩ ሕቶ ትግራይ ምክባር እንድሕር ዘይብሉ መሬት ትግራይ ግዛኣት ትግራይ ሎማልሞ እዩ ኢልናዮ ኢና መተማ እዩ ኣልዋሃ ኢልና ሕጂ እውን ካብዛ ፓርላማ ተበጊሶም ሪኦም ብልፅግና ተስዓረ ምዃኑ ሪኦም ናብ ነስሓ ካኣቱ ክእለሉ መሬት ትግራይ ለቒና ኣላ ክብሉ ክእለሉ እታ ግዜ ሕጂ እያ ጀነሳይድ ዝፈፀሙላ ምዕራብ ትግራይ ኣብኣ ተፀኒሖም ሕቶና ላዕሊ ይኸይድ ኣብ ናይ ምጭኽኻን ግዜ ርኢናዮም ኢና ኣኽሱም ናህና እዩ ይብሉና ነይሮም ሽረ ናህና እዩ ኢሎምና መቐለ ናህና እዩ ኢሎምና መቐለ ንኤርትራ ነርክባ እኮ ኢሎም ኣምሓሩ እኮ እዮም ምስቶም ባንዳታት ከዳዓል ስለዚ ኣብ ክልል ኣምሓራ ዘሎ ናይ ፀጥታን መንግስቲ ኮይኑ ዘሎ ኣካል ወፂኡ ግዛኣታት ትግራይ ለቒና ኣለና እንተዘይሉ ሕቶና ኣበይ ምዃኑ ይፍለጥ ፀላእቲ ንስዕሮ ንሕና ደረጃ ብደረጃ እዩ ናይ ሎሚ 5 ዓመት ኣብ ምንታይ ነይራ ትግራይ ሎሚ በይላ ንሪኦ ኣለና እዚ ናይ ቃልሲ ናይ ዓቕሚ ውፅኢት እዩ ዓቕሚ ዘለዎ መሪሕነት ኣለዎ ትግራይ ውድ ሕወሓት ዝፀርፍ ዝውዕል በላዕ ተረፍ ናይ ብልፅግና ውድ ሕወሓት ሰራዊትን እኮ ሓደ እኮ እዩ ተመራሕቲ ሰራዊት እኮ ሰራዊት ሕወሓት እኮ እዩ ኩሉ ዝፈልጡ እዮም ስለዚ እዚ ሓይሉ እዚ ገዲፍካ መንነትካ ገዲፍካ ናብ ፀላእቲ ፀጊዕኻ ከምፅኦ ነገር ከምዘየለ በዓል ጌታቸው በድካቸው ትማሊ ዘረባዕባዕ ዝብልዎ ዝዋዕሉ ተስፋ ዝቆረፁ እዮም ሞያለ ክትዕፆ ኣለዋ ኣርትሸክ ሃረር ክትዕፆ ኣለዋ ጋምቤላ ክትዕፆ ኣለዋ ብንሻንጉል ክትዕፆ ኣለዋ መተማ ክትዕፆ ኣለዋ ናብ ጅቡቲ ምኼሪቱን ክትዕፆ ኣለዋ ኣብይ ኣሕመድ ኣይወፅእ ማንም ከም ዘይወፅእ ኣየር ሪፖርቲ ኣብ ቃለበት ስሕበት ክትኣትወሉ ትኽእል ጌርካ ኩሎም እዚኦም ሕሳቦም ክረኽቡ እዮም ናይ ኢዶም ክረኽቡ እዮም ደም ትግራይ ፈሲሱ በከምቶ ይተርፍ ጀነሳይድ ዝፈፀመ ሓይሊ የትም ከም ዘይኸይድ ግዚኡ ዝቐረበሉ ወቅቲ እዩ ናት ፓርላማ ርኢናዮ ኢና ዕጥንጥን ኢሉ ትርጉም ዘለዎ ይኮነን ዝፈረሰ መንግስቲ ምዃኑ ግን ዘመልከተ ዘመላኸተ ነገር ኮይነሉ ወያነስ ኣፍልጡ ክወስድ ይኽእል እዩ ሊቀመንበር ክወስድ ይኽእል እዩ መን ኢሉካ ኸም ንዓኻ ሓኒቕካ ሕሳብካ መሃብ ጥራሕ እያ ትድለ ስኻ ወሃባይን ከላኣይን ከምዘይ ኮይንካ ነጊርናካ እያ 8 ዓመትካ ናብ መንግስትነት መፂኻ ትግራይ ኣይወነንካ እያ ትግራይ ኣይተቆፃፀርካ እያ ትግራይ ኣብ ትሕተይካ እትኻ እያ መንግስቲ ምዃንካ ኣይፍለጥን ኣብ ታሪክ ምክንያቱ ሃገር ዘመሓደረ ጠቅላይ ሚኒስተር ዝበሃል ኩሉ ሃገር ተተቆፃፂርካ እዩ ትግራይ ኣብ ቁፅርካ ተየእትኻ ዝለዓለ ጨዋዳ ሒዛ ስዒራትካ ስለ ዘላ መንግስቲ እውን ኣይኮንካን ኣጎላጉል ዝጠፍኣኻ ወዲ ጠንቋሊት ስለ ዝኾንካ ወዲ ጠንቋሊት ዘይሮ እዩ ዝወፅእ ወዲ ጠንቋሊት ምናምን ይተርፍ ታሪክ ናትካ ዝበሃል ኣብታ ዓዲ ናትካ ዝበሃል ታሪክ ናይ ጀነሳይድ ታሪክ እምበር ናይ ስራሕኻያ ናይ ሓንቲ መዓል ታሪክ እውን ከም ዘይትፅዋዕ ክትስርሐላ እያ ትግራይ ስዒራ ኣላ ትግራይ ትስዕር ዓወትና ህና እዩ ዓወትና ኣብ ቀረባ ህዝቢ ኢትዮጵያውን ክሪኦ እዩ ሕና እውን ብኣካል ክንሪኦ ኢና ከምዚ ሰዓርናዮም ግን ኣረጋጊፅና ኣለና ትግራይ ዓደይ ስዒርኪ ኢኺ ኩሉ ተፃዊርኪ ኣብዚ ምብፃሕኺ ካብ ትበተነ ሕሩጭ ናብ ታንክን ስየፍን ብረትን ምዃንኪ ዘመስከረ ወዲ ጠንቋሊት ወዲ በሻሻ ክምስክር ውዒሉ እዩ ተዓዊትና ኢና ትግራይ